በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 11 ኣውደ ዓመት ጥምቀት አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 11 ጥሪ እንኳዕ ናብ ብርሃነ ጥምቀቱ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሰላም ብፍቅሪ ያብጽሐና። በዚ ጥምቀት ጎይታናን ድማ ሓጢያት ስጋናን ነፍስናን ይሕጸበልና። እስራትና ዝፍትሕሉ ሕሙማትና ዝፍወስሉ ጭንቃትና ዝድሰትሉ ኩናት ዝርሕቀሉ ጥሜት ዝጠፍአሉ ድኻ ዝጸግበሉ ዕሩቅ ዝለብሰሉ ካህን ዝኸብረሉ ቤተ ክርስቲያንና ድማ ሕጋ ዝኽበረሉ ሰላምን ራህዋን ንረኽበሉ ግዜ ይግበረልና። ከምዚ ንዓመታ ድማ ምስ ፍቁራት ስድራናን ንውዕለሉ ዓመት ይግበረልና። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓለ ኤጲፋንያ፣ ቀዳማይ ሰብ ኣዳም ሕገ እግዚአብሔር ብምጥሓሱ ኣብ ደቂ ሰባት ውርደትን መርገምን ን5500 ዓመት ጸኒዑ ነበረ። እንተኾነ ግና ባዕሉ እግዚአብሔር ዝሃቦ ተስፋን ነቢያት ዝተነበይሉ ትንቢትን ንምፍጻም ኣካላዊ ቃል እግዚአብሔር ወልዲ ኢየሱስ ክርስቶስ ፍጹም ሰብ ኮይኑ ኣብ ቤተልሔም ተወልደ። ከም ኣምላኽነቱ ብሓንሳእ ናይ ዕብየት ተግባር ከይፈጸመ ድማ ሕጊ ጠባያውን ሕጊ መጽሓፋውን ይቕሬታ እናፈጸመ በብንእሽቶ ዓበየ። እቲ ዘመን ዘይቆጸረሉ ኣምላኽ በቲ ዝለበሶ ስጋ ዘመን ተቖጺሩሉ ኣብ 30 ዓመቱ ብኢድ መጥምቀ መለኮት ቅዱስ ዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ። ኣሜሃ መጻ እግዚ ኢየሱስ እምገሊላ ሃበ ዮሃንስ ከመይ ጠመቅ በፈለገ ዮርዳኖስ ከም ዝብል ማቴዎስ ምዕራፍ 3 ፍቕዲ 13። ኣብቲ እዋን እቲ ከምቲ ኣቐዲሞም ነቢያት ዝተነበይሉ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጸራጊ መንገዲ ኮይኑ ቀቅድሚኡ ዝመጸ ቅዱስ ዮሃንስ ኣብ ማይ ዮርዳኖስ ናይ ንስሓ ትምህርቲ እናምሃረ ናይ ንስሓ ጥምቀት የጥምቕ ነበረ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ መሕጸቢ ድሕንነትና ንሱ እዩ እሞ ናይ ባህሪ ኣምላኽ ክንሱ ብኢድ ኣገልጋሊኡ ቅዱስ ዮሃንስ ስለ ብዙሕ ምኽንያት ተጠምቀ። ገለ ንምጥቃስ ድማ ቅድሚኡ ዘይተገልጸ ሰማያዊ ምስጢረ ስላሴ ንምግላጽ ተጠመቐ። ኣብ ሓደ እዋን 3 ኣካል ማለት እግዚአብሔር ወልድ ብፍሉይ ኣካሉ ሰብ ኮይኑ ኣብ ማየ ዮርዳኖስ ክጥመቕ ከሎ እግዚአብሔር መንፈስ ቅዱስ ድማ ብኣምሳለ ርግቢ ወሪዱ ኣብ ርእሱ ተቐመጠ። እግዚአብሔር ኣብ ደመና ኮይኑ ዝንቱ ውእቱ ወልድየ ዘኣፈቅር ዘቦቱ ሰመርኩ ብኡ ዝተሓጐስኩ ዘፍቅሮ ወደይ እዚ እዩ ዝብል ድምፅማ ኣስምዐ። በዚ ከዓ ቅድመ ዓለም ካብ ኣብ ኣካል ዘእም ኣካል ባህሪ ዘእም ባህሪ ዝተወልደ ድሕሪ ዓለም ድማ ካብ ቅድስቲ ድንግል ማርያም ካብ ስጋ ስጋ ካብ ነፍሳውን ነፍሲ ወሲዱ ሓደ ኣካል ሓደ ባህሪ ኮይኑ ብድንግልና ዝተወልደ እግዚአብሔር ወልድ ንሱ ቀዳማይን ካልኣይን ዘይብሉ ወልድ ዋሕድ ምዃኑ ተመስከረ። ኢቤ ዘለእለ ዝንቱ ወልድየ ኣላ ኢቤ ዝንቱ ውእቱ ወልድየ ከም ዝብል እግዚአብሔር ኣብ ብተዋህዶ ሓደ ኣካል ሓደ ባህሪ ገይሩ ደኣ ብኡ ዝተሓጐስኩ ዘፍቅሮ ወደይ እዚ እዩ በለ እምበር ኣብዚ ሓዲሩ ዘሎ ወደይ እዩ ኣይበለን። ኣቐዲሙ ነቢይ እግዚአብሔር ቅዱስ ዳዊት ባሕሪ ርእያቶ ሃደመት ዮርዳኖስ ንድሕሪ ተመልሰት ኣኽራን ከም ዳዓውል ኮረቢት ከም ዕያውቲ ተሰራሰሩ። ኣቲ ባሕሪ እንታይ ኮንኪ ኢኺ ዝሃደምኪ ኣንታ ዮርዳኖስከ ንድሕሪት ዝተመለስካ? ኣቱም ኣኽራን ከም ዳዓውል ኣቱም ኮረቢትሲ ከም ዕያውቲ እተሰራሰርኩም እንታይ ኮንኩም ኢኹም? ኣንቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት ነዓረ ናብ ዓይኒ ማይ ዝለወጠ እግዚአብሔር ኣምላኽ ያዕቆብ አንቀጥቅጢ ክብል ዝተነበዮ ንምፍጻም ተጠመቐ። መዝሙረ ዳዊት መዝሙር
114 ፍቕዲ ካብ 3 ክሳብ 8 ኣብ ፈለገ ዮርዳኖስ ዝነበረ ኣዳም ገይሩ ንዲያብሎስ ሄዋን ኣመቱ ለዲያብሎስ ዝብል ዕዳ ደብዳቤ ብሰብነቱ ረጊጹ ብኣምላኽነቱ ኣምኪኹ ንኽድምስስ ተጠምቀ። ማያት ንምቕዳስን ንምብራኽን ተጠምቀ። ከምቲ እነዝሃክሙ በማየ ንጹሃ ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም ዝበሎ እዩ። ነዚ ምስጢር እዚ ክገልጽ ከሎ ቅዱስ ሳዊሮስ ዘአንጾኪያ ኣኮ ፈቂዶ ለተጠምቆ ሃሰ ወዳእሙ ከመይ ያስተርኢ ወይሃበነ ጥንተ ልደተ ዳግመየ ወውእቱ ሰአልቦ መፍቅድ በሃበነ ለነ ለእጓለ እመህያው። ጥምቀት ኣድልይዎ ወይ ረብሓ ጥቕሚ ንኽረኽበሉ ኣይተጠምቀን። ኣምላኽ ብስጋ ተገሊጹ ጥንተ ልደት ዳግማይ ንኽህበና ዳ እምበር ንሱስ ካባና ካብ ደቂ ሰባት ዝደልዮ ነገር የለን ይብል። ብጥምቀቱ ርእያ ኣርኣያ ኮይኑ ስርዓተ ጥምቀት ንምሃብ ተጠምቀ። ብዘይ ጥምቀት ድሕነት ከም ዘየለ ንምሕባር እውን ዘኢተወልደ ዳግመ እማይ ወመንፈስ ቅዱስ ይክል በዊኣ ውስተ መንግስተ ሰማይ። ካብ ማይን ካብ መንፈስ ቅዱስን ዘይተወልደ ናብ መንግስተ ሰማይ ናብ እግዚአብሔር ከኣቱ ዘይክእል ከቶ የልቦን። ዮሐንስ ምዕራፍ 3 ፍቕዲ 5 ብዝበሎ መሰረት ሓደ ሰብ ናብ መንግስተ ሰማያት ንምእታው ብስርዓተ ጥምቀት ካብ ማይን ካብ መንፈስ ቅዱስን ተወሊዱ ብጸጋ ወዲ እግዚአብሔር ምዃን የድሊ። ኣገዳስነት ጥምቀት ንምግላጽ ከዓ ድሕሪ ትንሳኤኡ ኪዱ ንኹሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጥመቕኩም ዘኣዘዝኩኹም ኩሉ ክሕሉ ከዓ እናምሃርኩም ደቂ መዛሙርተይ ግበርዎም ኢሉ ንቅዱሳን ሃዋርያት ኣዘዞም። ንሳቶም ድማ ኣብ ሙሉእ ዓለም ዘይሮም ወንጌል እናምሃሩ ኣጥመቑ። ኣሰሮም ዝሰዓቡ ስልጣነ ክህነት ዘለዎም ካህናት ከዓ ክሳዕ ምጽኣት እናጥመቑ ይነብሩ ኣለዉ። ግቡእ ስርዓተ ጸሎተ ጥምቀት ተፈጺሙ እቲ ካህን ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ እቲ መንፈስ ቅዱስ ኢሉ ነቲ ማይ ብመንፈስ ቅዱስ ምስ ባረኾ ብሓይሊ እግዚአብሔርን ብስልጣንን ናይቲ ካህንን እቲ ተራማይ ናብ ማየ ጎቦ ይልወጥ። ሽዑ እቲ ካህን ናብዚ ማየ ጎቦ ብምጥላቕ ናይ ምቕባሩ ምስጢር ይፍጸም። ካብዚ ማየ ጎቦ ብምውፃእ ድማ ናይ ምትንሳኡ ምስጢር ይፍጸም። ወተቀበርነ ምስለይሁ ውስተ ጥምቀት ብሞቱ ጥምቀት መቃብርነት ከም ዝተቐበርና ፍሉጥ ከመሰ ወረይነ ህማመ ንኤሪ ክብረ ምስለይሁ ከም ዝብል ብሞቱ ጥምቀት መቃብርነት ንኸኸብርን ንኽቕደስን። እዛ ብስም ኣብን ወልድን መንፈስ ቅዱስን 3 ሰዓት ኣብ ማይ ጠሊቕካን ተኣሊኽካን ብማይ ተሓጽብካን ብምውፃእ እትፍጸም ጥምቀት ሓንቲ ኮይና ዘይትድገም እያ። እንተኾነ ግና እዚ ዓመት መጽ 11 ጥሪ ዝበዓል በዓለ ጥምቀትን ንንጸጎ ማይን ካልኣይ ጊዜ ንምጥማቕ ዘይኮነስ ካብ ጥምቀት ጎይታ በረኸት ንምስታፍ ብጥምቀት ዝተዋሃበና ጸጋን ሓላፍነትን ንምስትውዓል እዩ። ብዋዜማ ካህናት ታቦት ተሰኪሞም ናብቲ ዝተዳለወ ባሕረ ጥምቀት ብምኻድ ይሓድሩ። ታቦት ናብ ባሕረ ጥምቀት ምኻዱ ናይቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብቲ መጥምቀ መለኮት ቅዱስ ዮሐንስ የጥምቐሉ ዝነበረ ፈለገ ዮርዳኖስ ናይ ምኻዱ ምሳሌ እዩ። ኣብቲ ዕለቱ ስብሃተ ማህሌት፣ ጸሎተ ቅዳሴ፣ መንፈሳዊ ጉባኤ ምስ ተሰርዓ ካህናት በቲ ዝተባረኸ ማይ ይነጽጉ። ታቦታት ድማ ካብቲ ዝሓደርሉ ባሕረ ጥምቀት ናብ ኣብያተ ክርስቲያን ይምለሱ። ስለዚ ህዝበ ክርስቲያን እዚ በዓለ ጥምቀት እዚ ነቲ ብጥምቀት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝረኸብናዮ ብዙሕ ጸጋ ነስተውዕለሉ፣ ከምኡውን እቲ ንሕና ወዲ ኣብ 40 መዓልቱ ጓል ድማ ኣብ 80 መዓልታ ብጥምቀት ክርስትና ዝተዋሃበና ኣፍ ደገ ድሕነት ብእምነት ሰናይ ግብርን ብዝግባእ ዓቂብና ክሳዕ መወዳእታ ንኽነብጽሖ ቃል ንኣትወሉ ዕለት እዩ። ምሳሌ ልሳን ተዋህዶ ኣሜን። ከምኡውን ቅዱስ ዮሐንስ መጥመቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል
ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረ በዚ ናይዚ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዝ እግዚኣብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም ሉቃስ ምዕራፍ 1:6 ናይ ሰብስ ንግደፎ እሞ ኣብ ቅድሚ እግዚኣብሔር ከብዘይ ነቐፋ ምንባር ክንደይ ይረቅቕ። ነዚ ኣንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ኤልሳቤጥ 9 ናይ ዘካርያስ ከዓ 100 በፂሑ ነበረ እሞ ፍጹም ትዕግስቶም ዝተመልከተ ጎይታ ግን ኣብ እርጋኖም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ኢሳያስ ምዕራፍ 40:3 ሚልክያስ ምዕራፍ 3:1 ዓቢ ነቢይ ምእንቲ ክህቦም መልአከ ብስራት ቅዱስ ገብርኤልን ለኣኸሎም። ቅዱስ ዘካርያስ ሰብኡ እዩ እሞ ካብ ብዝሒ ደስታ ብምክርኻሩ ድዳ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓቢ ሰብ ጸኒሳ ን6 ኣዋርሕ ብነብሳ ተሰወረት። ኣብ 6 ወርሒ ናይ ፍጥረት ኩላዓ ጎይታ ኣብ ዝተጸንሰ ጊዜ ናይ ኣርያም ንግስቲ ድንግል እመቤትና ማርያም ናብ ኤልሳቤጥ መጻት እሞ ክልቲአን ቅዱሳት ደቂ ክልተ ኣሕዋት እየን። ናይ ኣምላኽ ኣደ ምስ በጽሐት ድማ ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሃንስ ድማ ገና ኣብ ህፃንነት ከሎ ኣብ ከብዲ ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሃንስ ምስ በሎ አንደበቱ ተፈትሐሉ። መጥምቀ መለኮት ቅዱስ ዮሃንስ ወዲ ቅዱሳን ዘካርያስ ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላክዕን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝጸረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቆርፀን ዓብይ ሰብ እዩ። በረኻት ቅዱስ ዮሃንስ ኣቦና ይሕደረና ኣሜን። ስለዚ ድማ ቤተ ክርስቲያን ነቢይ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረኻት ይሕደረና። ኣስማት ዮሃንስ መጥምቀ መለኮት፣ ቅዱስ ዮሃንስ ነቢይ፣ ሐዋርያ፣ ሰማዕት፣ ጻድቅ፣ ካህን፣ ባሕታዊ፣ ገዳማዊ፣ መጥምቀ መለኮት፣ ፀያሄ ፍኖት፣ መንገዲ ጸራጊ፣ ድንግል፣ ተንከተም፣ ናይ ብሉይን ናይ ሓድሽን መራኸብ ድልድል፣ ቃለ ኣዋዲ፣ ኣዋጅ ነጋሪ፣ መምህር ወመገስጽ፣ ዘይኣብኦም ኩሉ ካብ ኩሉ ዝበልጽ ኣምላክ ቅዱሳን ብጥምቀቱ ይቐድሰና፣ ካብ በረኸተ ጥምቀቱ ድማ ይዓድለና ኣሜን። ጥሪ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓለ ኤጲፋንዮስ፣ ቅዱስ ዮሃንስ መጥምቅ፣ ኣቡነ ሃራ ድንግል ጻድቅ ልደቶም፣ ኣባ መቅሪስ ገዳማዊ፣ ኣባ ዮሃንስ ሊቀ ጳጳሳት፣ ቅዱስ እንጣልዮስ ሰማዕት። በረኻቶም ይሕደረና፣ ካብ ኩሉ ክፉእ ዘበለ ድማ ይሰውረና፣ ካብ ፍቅሪ ቅዱሳን እውን ኣይፍለየና ኣሜን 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 ወኣሜን ኩሎም መላእክተ ሰማይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ በሰነ ወጅጋየነ ከመነህነኒ ነድገ ዛበሰረነ ተመረዘ ስሙንሱት አላድነን ብርሃን ነው ኩሉ ቅስም ዚያኬት መንግስት ኃይሎ ስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ ኦ ዘተወራም ሰላም ለኪ ብሪት አንተ ማነስ ብሩክ ፍራከር እስኪ ተፈስፍ ሲጦ ማርያም ተጸጋም ተወዳስ ማለት ሞገስ ማለት ተክሎ እግዚአብሔር ምስረክ ሳሉ ጽላህ ፍቅር ወለቺ ኢየሱስ ክርስቶስ ከመይስራለና ጣውነ ተማይ ጸናክ ራንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።